ያ ኣማሮ። ኣማሮ፣ ኣማሮ፣ ላጊኛ ኣማሮ። ኢንግስቶሮ ዮባ፣ ኢንግስቶሮ ዮባ፣ ኢንግስቶሮ ዮባ፣ ኢንግስቶሮ ዮባ። ኣየየ፣ ኣየየ። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ን30 ዓመታት ኣብ መሬት ኤርትራ ዝተኻየደ ገድሊ ህዝቢ ኤርትራን ናጽነቱ ብዘይ ዕረፍቲ ክካየድ እንከሎ፣ ካብ ግዜ ተጋድሎ ሓርነት ኤርትራ ክሳብ ዓወት ብህዝባዊ ግንባር ናይ መላእ ሓርነት ኤርትራ ዝነበረ ፍጻሜታት ሓደ ብሓደ እንተነጽንዖን እንተንምርምሮን፣ ኣብ ነፍሲ ወከፍ ፍጻመ ዘደንጹ ጅግንነትን ሓሞትን ናይ ኤርትራዊ ተጋዳላይ ዝተራእየሉ፣ ንጥሜትን ዕርቃንን ካልእ ጸገማትን ተጻዊሩ ተጋዳላይ ኣፍካ ዘየኽድን ጭርቃን ዘዘውትረሉ ዝነበረ እዋን፣ ንኽትኣምኖ ዘጸግም ተጻዋርነት፣ ኣብ ሰውራ ዝተጠርየ ኣነ ክሓልፍ ንስኻ ጽናሕ ዝብል ምልኣት ዘሎ ብጻይነት ፍቖድኡ ከም ባህሊ ዝተጠርየሉን፣ ተጋዳላይ ነታ ዘይትትካእ ህይወቱ ንብጻዩ ቀዲሙ ዝሓልፈሉን፣ ብዙሕ ግዜ ተበሳሲዑ እንከሎ ተጋዳላይ ገና ኣለኹ እናበለ ክሳብ ዝስዋእ ገድሉ ዝቐጸለሉ፣ ኮታ ኣብ ኩሉ ዓውድታት ቃልሲ ኩሉ ንምሉእ ተቓላሳይ ዝወሃብ መለክዒታት ዝተራእየሉ ፍጻመታት እዩ ፍጻመታት ገድሊ ህዝቢ ኤርትራ ንሓርነት። ብፍላይ ኣብቲ ዳሕረዋይን ሰውራ ኤርትራ ከም ሓቂቕ እናጸረየን ኣብ ዝኸደሉን እዋናት፣ እዚ ረዚን መለክዒታት ገድሊ ከምዚ ውሑዳት ነዚ ወርቂ ዝኾነ ጸጋ ክብርዝዎ ዝፍትኑሉ ዘይኮነስ፣ መሊኡ ዝፈስስን ንኻልኦት ውድባት ኣብነትን ኣርኣያን ዝኸውንን እዩ። እዚ መለክዒታት እዚ ሕጂ ተመሊስካ ብትሪልዮናት ዶላር እውን ከፊልካ ዘይርከብ ብሉጽ ናይ ገድልና ቅርስን ሃብትን ሃብቲ ናይ ኩላትና ሃገራውያን ኤርትራውያን እዩ። ኣብ ዝሓለፈ ግዜ ብዛዕባ እዚ ክትርኸልና ክሳብ ምሉእ ብምሉእ ሰንኪሉ ካብ ሰራዊት ዝወጽእ፣ ኣብ ኲናት ካብ ምዝላቕ ጀሚሩ ፍጹም ዘየዕረፈን ክቑጸር ኣብ ዘይከኣል ውግኣት ዝተሳተፈን ገዲም ተጋዳላይ ወዲ ዓንደ ታንክ ካብ ምስላፉ ክሳብ ኩነታት ምዝላቕ ኣዘንቲልና ነይሩ እዩ። ገዲም ተጋዳላይን ተዋጋኣይን ግርማይ ዓንደ ወዲ ዓንደ ኣብ ብርጌድ 51 ሓደ ካብቶም ሰብ ቅያታት ተጋደልቲ እዩ። ውግእ ክኽፈት ንሃርፎ ነይርና ዝብል ወዲ ዓንደ ብዛዕባ እተን ብደርግ ኣብ ልዕሊ ህዝባዊ ግንባር ዝተኻየዳ ዓበይቲ ወራራት ከምኡውን ናይ ገጻት ተበግሶ መጥቃዕትን ዓወታቶምን ክሳራታቶምን ስዉኣትን ካልእን ንሎሚ ተዘክሮኡ በርቢሩ ከካፍለና እዩ። ክቡራትን ክቡራንን ተኸታተልትና፣ ነዚ ዛንታ ናይ በዓል ውዕሎ ምእንቲ መንእሰይ ወለዶ ክፈልጦ ብወገንኩም ሼርን ላይክን ክትገብርዎ፣ እቶም ነዛ ቻነልና ክሳብ ሕጂ ሳብስክራይብ ዘይገበርኩማ ኸኣ ሳብስክራይብ ክትገብርዋ እናተላበና፣ ሕጂ ናብ ዛንታ ወዲ ዓንደ ክንሰግር። ዝቋወም ቦታ ምስ ሓዝና፣ ጸላኢ ጌና ድሌታቱ መዕገቢ ዕግበት ስለ ዘይነበሮ፣ እዚ ክበጽሖ ዘለዎ ሽቶ ጌና ህርፋኑ ናይ ጠቕላላ ናይ ኤርትራ ምድምሳስ ድሌት ስለ ዝነበሮ፣ ወኒ ስለ ዝነበሮ፣ ወራራት ብቐጻሊ እዩ ዝደፍእ ነይሩ። ሓምሻይ ወራር ብቕጽበት እዩ ፈንዩ። ሻድሻይ ወራር እውን ከምኡ ድሓን ክስዕብ እዩ። ብዝኾነ እቲ ወራራት ዝፍንዎ ዝነበረ፣ ከም ዝብለካ ዘለኹ፣ ኣብ ጸቢብ ቦታ ኢና ኣብጺሕናዮም ዘለና። እዚ ሽፍታ፣ እዚ ሻዕብያ ዝበሃል ሽፍታ፣ ሽፍታ እዩ ዝብሎ፣ ኣእምርኡ ሸፊቱ ስለ ዝነበረ እምበር፣ ሽፍታ ከም ዝኣምሰለ ዓርሞሸሽ ሓይሊ እውን የለን ህዝባዊ ግንባር። ግን ወዲእና ኢና፣ ንዓለም እንታይ ልእምና ነይሩ? ወዲእና ኢና ሕጂ። ኣብ ንእሽተይ ቦታ፣ ኣብ ቁንጣር ኣብ ዘይጠቅም ቦታ ኢና ጠቕሊልናዮም ዘለና። ንመጥፍኦም ከዓ እንተበቲ እንተበቲ ሓፂር ዕድመኦም ተባሂሉ እዩ ፕሮፓጋንዳ ዝነፍሕ ነይሩ። እዚ ወረራ እዚ ጠቢቕና ኦሮማይ ንፀላኢ እዚ ከም እንታይ ገርና ወሲድና ይመስለካ? ንሃርፍ ከማን ንብለካ ኣለኹ። እመን ኣይትእመን፣ ንሃርፍ፣ ፀላኢ ክመፀናስ ንሃርፍ ከማን ንብለካ ኣለኹ። ምክንያቱ ፀላኢ እንተመፂና ንረኽቦ ባጀት፣ ንረኽቦ ዕጥቂ፣ ንረኽቦ ስንቂ ማለት ስለ ዘይብሉ ንፀላኢ ሃሚኽና ኢና ከምዚ ሓለፍት። ዝመፀ ወራር፣ ዝመፀ ወራር ሓመድ ብፈጭል። ብቐንዱ ሕጂ ንሕና እንታይ ንገብር? ወረራ ጥራሕ ዘይኮነ ኣብ 79 ወርሒ 5 ኣቢሉ ማለት እዩ ተበግሶ ወሲድና ኢና። ኣብ ምንታይ ኣቲና ሕጂ ርእዮ? ብቕፅበት ንሕና እውን ብቕፅበት ምሽ ይጎይና ነይሩ። ብቕፅበት ከዓ ንሕና ከዓ ሓደ ሓያል ዝኾነ ማዕበል ፈኒናሉ። ካብ እምባደንደን ተበጊስና እዚ ዋጋብር ዝደርፎ ደርፊ ብሓበን ደንደን ጀመረ ክነብሕ ዝብሎ ደርፊ እዚ ብሓባሪ ቀይሕ በለ ምሊሕ ምሊሕ ከምኡ ኢለ ኣነ ከም ስሪ ዝረኣየኒ ወጋሕታ እዩ እዚ ተኹሲ ዝነበረ። ተበግሶ ወሲድና ኣብ 79። ማእለያ ዘይብሉ ዕጥቂ ዝዓጠቕናሉ ግዜያት ክነግረካ ኣነ። ሕጂ እዚ ካብ ደንደን ተበጊስና ኣብ 79 እዚ ሕጂ ዓመት ኣብ ዘይመልእ ግዜ ንጸላኢ ሓድሽ ውዳበ ጌርና ኣህቲፍናዮ። ኣበይ ኣብፂሕናዮ? እዚ ኩሉ በዓል ሕዳይ ማእለያ ዘይብሉ ንብረት ፀኒሕና፣ ማእለያ ዘይብለን ታንክታት ናፅዋርን ማእለያ ዘይብለን መኻይን፣ ኢፋ ዚሊ መልአት ዝብለካ ምን ኢኻ ትብሎ፣ ቦጣ ፀኒሕና ናብኡ፣ ማእለያ ዘይብለን መኻይን ፀኒሕና፣ ማእለያ ዘይብሉ ፅዋር ፀኒሕና። ዝተቃፀለ ተቃፂሉ እምበር ኣፅዋር ስኒ ክንደይ ዓመትን ሓሲቦን ነይረን እምበር ዶ ንኢትዮጵያ ክምለሳ መደብ ነይርወን እዩ፣ ኣኺልወን ድዩ? ኣብኡ ክሓግያ መደብ ነይሩ። ናይ ኣእምሮ ናይ እዚኣቶም ንበይኑ እዩ። ማእለያ ዘይብሉ ንብረት ይመፅኡ። ምክንያቱ ሒዝና ኢና ሕጂ ክንደፍእ እምበር ክንምለስ ኣይንኽእል ኢና ዝብል ሕማም ስለ ዝነበረን ብቕፅበት ነዚ ርኹስ ሓይሊ ደምሲስና ኣበይ ኣብፂሕናዮ? ንከባቢ ዓበት፣ እዛ ዓዲ ሽሩም ትሪኦ ዘለኻ ከባቢ፣ ከባቢ ዓዲ ሽሩም ኣብፂሕናዮ። ወነንቲ ታንክታትን ረሻሻትን ዓበይቲ መዳፍዕን ኮይንና ሽዑ። እንታይ ኣምሊጡና ዝከረኒ ኣነ፣ እዚ ፋሉል ካብ ኣፍና ኣምሊጡና ሽዑ። ካብ ኣፍና ኣምሊጡ። ኣእምሮና ምስኡ ነይሩ። እዚ ክውነን ኣለዎ። ሽዓ ናይ ቁርቢ ንክውነን ኣምሊጡና ማለት እዩ። እዛ ኩላ ሕዳይ ትሪኣ ዘለኻ፣ ስጋዕ እንዳ ቱርኪ፣ ስጋዕ እዚ መን ኢኻ ትብሎ፣ ማእለያ ዘይብሉ ኣፅዋር፣ ማእለያ ዘይብሉ ንብረት ዓጢቕና። ከምዚ ይሓልፍ ገጥ ኢልና በቃ መሕገይና ረኺብና ማለት እዩ። ቀውዕና ንሱ እዩ ዝኸውን ዘሎ ሕጂ። ናይ ኢትዮጵያ ንብረት ከምዚ ኢሳያስ ሓቲቱ ሲ መን ይሕግዘኩም ዘሎ ኢትዮጵያ ዝበሎም። ኢትዮጵያ ሓጊዞም እንታይ፣ ኢትዮጵያ ደኣ እንታይ፣ ንዓለም ስግንጢር ድዩ ይዛረብ ሓያል እዩ እዚ። ኢትዮጵያ ደኣ ከመይ ገይሮም፣ ሓደ ግዜ ሓቲቶሞ ነይሮም። ኢትዮጵያ ደኣ ከመይ ገይራ ትሕግዘኩም? ንሳ ተምፅእ ንሕና ከዓ ንምንዝዕ ከምዚ ኢና ናብ ኢትዮጵያ ንሕገዝ ዝብል መስተንክራዊ ዘረባ፣ መስተንክር ዘረባ ኩሉ ግዜ ኢሳያስ ትፈልጦ ኢኹም። ኣዘራርባ ቀሊል ነገር ኣይኮነን። ልክዕ ከምቲ ንሱ ዝበሎ ካብ ኢትዮጵያ ኢና ንዓጥቕ ነርና ንሕና። ቀለብና ካብ ኢትዮጵያ፣ ዕጥቅና ካብ ኢትዮጵያ፣ ዕጥቂ እዚ ጫምኦም ንዕጥቅና፣ ክዳኖም ንክዳንና። እንታይ እሞ፣ እንታይ ኢትዮጵያ ሲ ሓገዝትና እዮም ክነግረካ ብቕልፅምና ማለት ኢኻ። ስለዚ ተበግሶ ወሲድና ዝኣክል ዕጥቅና ዓጢቕና ንፀላኢ ኣዳኺምና እንደገና ኣብ ከባቢ ኣፍዓበት ዕርዲ ዓሪድና። ሕጂ በዓል መን ኢኻ ትብሎ እዚ ነዊሕ ጥረራ ኣሎ። ሕጂ ማይጨው እዚ እንዳ ቱርኪ ሕልፍ ኢልካ ኣሎ በረኽቲ ቦታታት ንከባቢ ኣፍዓበት ማለት እዩ። ኣብኡ ንሓያል ግዜ ዓሪድና ካብኡ ፀላኢ ብፀጋማይ ሸነኽ ቁሩብ የብል ስለ ዝነበረ ፀላኢ፣ ንሕና እውን ስሒብና። ናቕፋ ሕጂ ኣበይ፣ እዚ በዓል ደንደን ኣበይ ገርና ኣለና? ድሕሬና ገርና ኣለና በዓል ደንደን ሕጂ። ነቲ ኦልሬዲ ገዲፍና ኸይድና ኣለና ሕጂ። ስጋዕ 80፣ 81 ኣብኡ ምድምሳስ ጀብሃ እውን ንሕና ኣበይ ኣለና ሕጂ? ከይድና ኣለና። ደሓን ናይ ጀብሃ ምድምሳስ እውን ክመፀካ እየ፣ ብዙሕ ሓደገኛ ሲስተም ኣሎ፣ ምስ ከም ዘልካዮ ብዙሕ ፀገም ዘጋጥመና። ብዝኾነ ይወረና ነይሩ፣ ንሕና እውን ወሪድና ኣብ ከባቢ ናቕፋ ኣብፂሕናዮ፣ ኣፍዓበት ኣብፂሕናዮ፣ ካብኡ ተመሊስና ዕርድታትና ሒዝና ንሓያል ግዜ ጠጠው ኣቢልናዮ ማለት እዩ። ካብ ደንደንሲ ኣበይ ኣህቲፍና ኢና ሕጂ? ንከባቢ ኣፍዓበት ኣምፂና ኣለና። ብዝኾነ ግን በትን በትን ብየማንና እውን ይደፋፍእ ስለ ዝነበረ እንዳግፍሐ እንዳግፍሐ ካብ መዓልቲ ናብ መዓልቲ እንዳግፍሐ ዝኸይድ ፀላኢ፣ ካብ መዓልቲ ናብ መዓልቲ እንዳግፍሐ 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 ስጋዕ ግንባር ሓልሓል፣ ግንባር ሓልሓል ዝበሃል እኮ ኣይነበረን። ከባቢ ናቕፋ እያ ነይራ። እንዳግፍሐ እንዳግፍሐ ካብ ሮራሕባብ ሓሊፍካ ስጋዕ ኣበይ እንዳግፍሐ ስጋዕ ግንባር ሓልሓል እውን ከምኡ እንዳግበረ እንዳግፍሐ መፂኡ። ብዝኾነ ምግፋሕ ንዓና ቁሩብ ኣፀጋሚ ነይሩ። ዋሕዲ ህዝባዊ ግንባር ዋሕዲ ሓይሊ ነይርዎ። ትብዓት እምበር ብዝሒ ሰብ ኣይነበሮን። ክመጥጥ ከሎ እንታይ ክገብር ኣለዎ? ሓይሊ ክትውስኽ ኣለካ። ንስኻ እውን ሓይሊ ክትውስኽ ኣለካ። ምንጪ ናይ ሰብ እውን ብድሕሪት የብልናን። ካብ ማእኸል ፀላኢ ዘሎ እዩ ምንጪ ሓይሊ ክትረክብ ዘለካ ንስኻ። ምክንያቱ ብድሕሪት ካበይ እሞ ከተምፅእ ኢኻ? ሳሕል ድሩዕ መሬት ዘለዋ እምበር ሃብቲ ዋላ ሓንቲ ኣይነበረን። ካብኡ ዝስለፍ ዋላ ሓደ የለን። ካብ ከበሳ ሓይሊ ሰብ ክመፀካ ኣለዎ። ይመፁ ከዓ ነይሮም ዘይቀልዓለም። ወናም ህዝቢ እዩ። ስጋዕ ካብ ሱዳን ዝመፁ ነይሮም። ህዝባዊ ግንባር ክጠፍእ የብሉን ዝብሉ ሓያላት ኣናብር እውን ነይሮም እዮም። ቀሊል ነገር ኣይኮነን። ገለ ተስፋ ዝቆረፀ ምስ ኣንሳሒብና ምዃንና እኳ ተስፋ ዝቆረፀ ሰብ እንተሃለወ ሓያል ህዝቢ ኣለና፣ ክጠፍኡ ይክእሉን እዮም ዝብል እምነት ዝነበሮም ካብ በዓል ሱዳን ከይተረፉ መፂ ነይሮም፣ ካብ ወፃኢ ዘ ከይተረፉ መፂ ነይሮም። ብጭቡጥ እዩ ዝነግረካ ዘለኹ። ስለዚ ሓይሊ ህዝብና ቀሊል ኣይኮነን። ሕጂ እቲ ወራራት ከም ዝብለካ ዘለኹ ወራራት ጥራይ ዘይኮነስ ተበግሶ እናወሰድና እውን ክነምክኖ ፈቲና። ስጋዕ ግዜ 6 ወራር ማለት እዩ። ንከላኸል፣ ንሃርም፣ ሃሪምና እንታይ ነምፅእ? ዕጥቂ ስንቂ ነምፅእ። ከምኡ እናገበርና ክንከይድ ፀኒሕና። እዚ ብርቱዕ ማዕበል ናይ 6 ወራር ከም ትብሎ ዘለካ ቀስ ኢልካ ትመፅእ ኢኻ። 6 ወራር እንታይ ይመስል? ብዛዕባ ምረት ናይ 6 ወራር ኣብኡ ንመፅኦ ኢና። ድሓን ዝኾነ ግን ስጋዕ 6 ወራር ዝኸውን ብሰሜናዊ ምብራቕ ሳሕል ዘሎን ብናቕፋ ዘሎን ክንከላኸሎ ጥራሕ ዘይኮነስ ክንሃስዮም ፀኒሕና። ፅቡቅ ገርና ክንሃስዮ ፀኒሕና። እንታይ ኮይና ምስለካ ሕጂ? ከምዚ ሓደ ሰራቂ ናብ ገዛኻ መፂኡካ ኣድቢኻ ፀኒሕካ ሓመድ ትገብሮ ድሂልና ኢና። ፀላኢ እውን ሞራሉ ተተንኪፉ እዩ። ዘዝመፆ ይዓኑ ስለ ዝነበረ። ትሬሳ እኮ ኤፍሬም ትሪኦ ስኻ ብፍሊድ ድዩ ጠፊኡ፣ ብጥይት እዩ ጠፊኡ። ምክንያቱ ንሕና መሬትና ተሸኒግና ዘለና። ንሱ ማዕበል ኮይኑ ዝመፅእ። ንሓደ ሰብ 20 30 ሰብ እዮም ዝመፁ። ንሓደ ተጋዳላይ 20 30 እዮም ዝመፁ። ህዱድ እዮም ዝብሉ። ትኳሕ እንተ ኢላ ሰብ ክወድቕ ኣለዎ ናይ ግድን። ሓይልና ከዓ ብልሓት እዩ ነይሩ። ቆራፅነት ጥራሕ ኣይኮነን። ቆራፅነት ምስ ብልሓት እንተዘይተሳንየን፣ ዋ፣ ቆራፅ ኢልካ ተገትር እንዶ፣ ክትግተር ፅቡቅ ጌርካ። ቆራፅነት ብልሓት ክትህልዋ ኣለዋ። ህዝባዊ ግንባር ብብልሓት ተዓዊቱ። ኣብ ክንዲ ሽሹ ኮንካ ሆ ትብል፣ ከም ኣራዊት እንዳተጣወኻ ትበልዖም፣ ትቕንፅሎም፣ ተጥፍኦም። ን100 ሰራዊት፣ ሓሙሽተ ሰራዊት፣ 10 ተጋደልቲ ጥራሕ ሰደሎም። እንታይ ትገብር ኢኻ? 100 ሰብ ትሰደሎም ስኻ። 100 እንተልዮም ኮይኖም፣ ሓሙሽተ ወይ 10፣ እንተበዝሑ 10 ኢኻ ን100 ትሰደሎም። ካብኡ ንላዕሊ ክትገዳ ኣይትኽእልን ኢኻ። ንሓንቲ ታባ ዓዲዶምላ ዘለዉ ንሳቶም ሓደ 200 ዝኾኑ 10 ሰባት ወይ 15 ሰባት ጌርካ ትበልዓ። ብምንታይ? ብብልሓት። መዳፊዕ የብልካን፣ መጎነፂ የብልካን፣ ነፋሪት የብልካን። ነፋሪት ንስኻ ኢኻ፣ ብልሓትካ እዩ። እቲ ቡምባ ዝበሃል ንባዕሉ፣ እቲ ቡምባ ኢድ ዝድርበ እውን ንባዕሉ ከድካ ኢኻ፣ ኣብ ዕጥቆም ፀንሓካ፣ ሒዝካ ተሰኪምካ ዝመፅእ እምበር፣ ብድሕሪት ቡምባ ተተሰኪሙ ብሰናዱቕ ዝመፀካ ንብረት የለን። እንተመፂኡ እኳ ሰናዱቕ ከዓ ንስኻ ዘምፅኻዮን ዝሰለብካዮን ኣብ ድሕሪ ፀኒሑ ዝመፀኻ እምበር፣ ካብ ወፃኢ ዝመፅእ ኣፅዋር ዋላ ሓንቲ የለን። ምናልባት ገለገለ ደሓን ዝኾና መትከላውያን መሓዙትና ስጋዕ ሕጂ እውን ዘይሃሰሳ ቁሩብ ሓገዝ ገይረን ክኽእሉ። ብቐንዱ ፍታሕ ዝኾን ግን ኣይገበራን። በምንም ተኣምር። እዛ ሃገር እዚኣ ፍታሕ ገይራ ኣሎ ንህዝባዊ ግንባር ዝብል ተሃልዩ ኮይኑ፣ ካብ ህዝቢ ኤርትራ ዝስወር ነገር የለን፣ ሓሶት የለን። ቅልጽም ህዝባዊ ግንባር እዩ ዝምጽኦ ማለት እዩ። ኣሃዱኹም ሕጂ ወራራት ኣበይ ኣበይ ከም ዝነበረት እንታይ ነገርካ? እወ፣ ኣሃዱና ኩሉ ግዜ ነጊረካ፣ 51 ከም ርስቲ እዩ ተዋሂብዋ ክበሃል ከኣ እቲ ናይ፣ እንታይ ኢኻ ትብሎ? ናይ 6 ወራር ሓደ ምዝንባል ክመጽእ እዩ። ቅድሚ 6 ወራር 51 ኩሉ ግዜ ጽርግያ እዩ ከም ርስቲ ሒዛቶ። ካብ እዚ ከባቢ ጀሚርካ፣ ካብዚ ከባቢ ኣስመራ ጀሚርካ ስጋዕ ናቕፋ ጽርግያ ጥራሕ ትግትር። ኣብ ጽርግያ ትግትር። ስለምንታይ እዩ ጽርግያ ዝግትር? እቲ 51 ሓደ ፍሉይ ባህሪ ነይርዎ፣ ድፋዕ ናይ ምኹዓት ባህሪ ነይርዎ። ህዝባዊ ግንባር ከኣ መን ኣበይ ይኸውን ቀሊል ውድብ ኣይኮነን። እቲ ውድብ ቀሊል፣ መን ኣበይ ይኸውን? ኩሉ ቆራጽ እዩ። ፍራህ የለ፣ ገለ የለ። ግን ናይ ደባይ ክእለት ዘለዎ ኣሎ። ናይ ደባይ ክእለት ዘለዎ ኣቋም ተገርካ ክመጸልካ ኣይክእልን እዩ። ናይ ቀዋሚ ዝነበረ ደባይ ተገርካ ክመጸልካ ኣይክእልን እዩ። ኣሎ። ለልምድኻ እንድዩ። እዋ፣ ንስኻ ጸዋታይ ኩዕሶ ተኾንካ፣ ኩዕሶ ጸዋታይ ኣይኮንኩን። እዋ፣ ኣቃላ ኩዕሶ ዘይፈልጥ ከመይ ገይረ ኣነ? ሕጂ እቲ ህዝባዊ ግንባር እንታይ እዩ ዝገብር መስለካ? ኣሰራርዓ ናይቲ ሰራዊት ፈልጦ እዩ። ሕጂ ኣብ ብልሒ፣ ኣብ ቆራጽነት ዝፈላለ ሰብ የለን። እንታይ ግን ልምዲ ኣሎ። ደባይ ዝነበረ ሕጂ ኣብ ቀዋሚ ደስ ኣይብሎን እዩ፣ ኣይዋሓጠሉን እዩ። ምክንያቱ ቀቀሚዱ ንጸላኢ ብኸምኡ እዩ ለሚድዎ። እቲ ኣብ ቀዋሚ ዝነበረ ከዓ እቲ ምንቅስቃስ ዝበሃል ግዜ ወስደሉ። ኣይግርቦን እዩ፣ ኣይጸግሞን እዩ። ደባይ ጸኒሕካ ቀዋሚ፣ ቀዋሚ ጸኒሕካ ደባይ ክትከውን ዋላ ሓንቲ ጸገም ዝበሃል። ግን ኣብ መንጎ ደባይን ኣብ መንጎ እቲ ቀዋምን ልምድታት ስለ ዘሎ፣ ሕጂ 51 ከም ልምዲ ቀልጢፉ ድፋዕ ናይ ምኹዓት ስለ ዝነበሮ፣ ኣትዩ ኣይውዕል ኣይሓድር ድፋዕ ይኹዕት ነይሩ። ድፋዕ ይኹዕት ስለ ዝነበረ፣ ኣብቲ ልምዲ ናይ ምኹዓት ዘሎ ኣብ ድፋዕ ኣብ ጽርግያ ገብሮ። ስጋዕ ናቕፋ ከዓ ተሸኺልና ነርና ኣብቲ ኣብኡ። ብዝኾነ እቲ ናይ 6 ወራር ኣቲና እንተኾይንና፣ እቲ ናይ 6 ወራር ምዝንባል መፅዩ። ኣብ ሓደ ቆይምካ ዘይትድቅሰሉ እዋን መፅዩ። በዚ ተበሲዕና ብዚ ትጎይ፣ በዚ ተበሲዕና ብዚ ትጎይ። ሕጂ ንሕና 6 ወራር ክመፀካ፣ ሕጂ ናይ 6 ወራር ሓደ ፍልይ ዝበለ ኣዝዩ ነዊሕ ግዜ እውን ክወስድ ይኽእል፣ ግን ክንሕፅሮ ስለ ዘለና ኣበይ ነርና ሕጂ ንሕና? ከባቢ መሸታይ ዝበሃል ከባቢ ናሮ ኢና ነርና ሕጂ ንሕና። እቲ ናህና ሓይሊ ቦጦሎኒ 1፣ ሓይሊ 12 ማለት እዩ። ኣብ 80 ዓመተ ምህረት ጸላኢ ናበይ ይመጽእ መስለካ? መንገዲ ቆሪጩ ብናሮ፣ ኣትይዋ ዘይፈለጥ ቦታ ብናሮ ኣቢሉ ንናቕፋ ክኣቱ ቅድሚ ሕጂ ናብ 76 እውን ተበጊሱላ ዝነበረ፣ ወፂላ ዝነበረ ቦታ ንዓ ክኸፍት ኢሉ መሸታይ ትበሃል ቦታ ዓማቕ ኣብ ናውርያ ናብኣ መፅእ። ኣበይ ኣለና ሕጂ ንሕና? ሮሮት ዝበሃል በሪኽ ቦታ ኣሎ። ካብ ሕዳይ ውፅእ ኢልካ ናበይ ይጥምት? ንናሮ ይጥምት እቲ ዝባን። ኣብኣ ነርና። ፀላኢ ናበይ ይመፅእ ሕጂ? ናብዛ መሸታይ ዝብላ ዘሎ ቦታ እንዳቐረበ ክመፅእ ማለት እዩ። ብኣ እንተመፂኡ ንናቕፋ በቋራጭ ክኸይድ እቲ ሓሳባቱ። ብዝኾነ ከምኡ እንዳደፈ እንዳደፈ ዝኸይድ ቦታታት እንዳላለየ እንዳላለየ ንሕና እንታይ ንገብር ሕጂ? እዚ ሓይልና ብቕፅበት ናብኡ ትኸይድ። ንመሸታይ ዝበሃል ቦታ ማለት እዩ። መሸታይ ናውርያ እያ። ደሴት እያ፣ ኣብ ሓንቲ ጎልጎል ዝበቆለት እምባ እያ፣ ጎቦ እያ ማለት እዩ። ብርቱዕ መጥቃዕቲ ንወስደሉ ቀፍቂፍና ኣብ 81፣ ኣብ 80 ዓመተ ምህረት ዝነግረካ ዘለኹ። ቀፍቂፍና ናይ ነብጾ ሕጂ ንጎላጉል ንሰዱ። ኣይገድፋን እዩ። ንሰጎ ይምለስ፣ ንሰጎ ይምለስ። ብዝኾነ ኣብኣ ዳርጋ ሓያል ኣዋርሕ ንቕመጥ ማለት እዩ። ቋሚ ድፋዕ ሒዝና። ኣብዚ ከለና ኢና ሕጂ ሻድሻይ ወራር ዝበሃል ኣብ ዕለት 15 ወርሒ 2 ልክዕ ናባና ሰዓት ክንደይ መፂኡና ፀላኢ እንተልካኒ ኣብ ሰዓት 8 ኣቢሉ ፀላኢ መፀና። ንጎ ሽሾ ዝኾነ ሰራዊት መፅእ። ገሊኡ ሓይሊ ከዓ በይኑ ኸይዳ ኣሎ። ሻድሻይ ወራር እያ ሕጂ። ሻድሻይ ወራር ብዙሕ መስተንክር እዩ ዘሎ። ገሊኡ ሓይሊ ከ ናበይ ሓሊፉ ኣሎ? ብፀጋምና ናቕፋ ኣትዩ ኣሎ። ሕጂ ውሑድ ጠርባሽ ዝኾነ ውግእ ይኸፍተልና ፀላኢ። ፈለማ እዩ ማለት እዩ። ሕጂ ቀንዲ ዕላማ ዘሎ ናበይ ሕጂ? ናቕፋ እዩ ዝኸይድ። ንዓና ብዙሕ ኣይገድስና እየን። እቲ ናቕፋ ሕጂ ንዓና እንታይ ዘዋግእ ኣሎ? እንታይ ከርባሕባሕ ዘብል ኣሎ? እዚ ኣፅዋር ብዙሕ ኣየምፀን፣ ግን ፈታቲንና። ፀፊዕና ንመልሶ፣ ይመፀና ንፀፍዖ። ሕጂ እንታይ ንገብር? ሓንሳእ ምስ ሃረምናዮ፣ ኣብ ካልኣይ ግዜኡ ሓይሊ ሰብ እንዳወሰኸ፣ ሓይሊ ፅዋር እንዳወሰኸ እዩ ዝመፅእ። ወይ እዚአን ባለዎ እየን ኢሉ ብደብዳብ ነፈርቲ መሬት ቅልጥ ኣብላ። ቅልጥ። ሰምዑ ኢኹም ከም ሕክያ እንታይ ሰምዑ ሕጂ ሻድሻይ ወራር ብዙሕ ምድላው እዩ ተገይሩሉ፣ ፀላኢ ማእለያ ዘይብሉ ፍንጥዝያ እዩ ተገይሩሉ። ናይ ሻድሻይ ወራር ብዙሕ ኣዛሪብካ ስለ ዘይውዳእ ግን በቲ ሓፃር ክነግረካ ኣነ። ንሕና ከዓ ጋዝ ክመፅእ እዩ ተባሂሉ ፈሓም እንዳፈሓምካ ጨርቂ ኣነ እኳ ጠቕላላ ኣይሓዝኳን ከመይ ከም ዝኾንኩ እንታይ ጨርቂ እዚ ኣይሓዝኳን ኣነ እንድዒ ከምዚ እምበር ኩሉ ተጋዳላይ ክሰፍ ውዕል ነይሩ። ማእለያ ዘይብሉ ፈሓም ኣፍሒምካ ፍሒምካ ከዓ መጠቕለሊ ገይራትሉ መርፍእ ኣብዚ ትወግኦ ኣብ ሰለፍካ ወጊእኻ መለማመዲ ኣንፃርቲ ጋዝ ማለት እዩ። ምድላዋት ጌርና ዓቕምና ብዝፈቕዶ ከም ዝብለካ ዘሎ ካብ ወፃኢ ዝመፀና ደገፍ ዋላ ሓንቲ ስለ ዘየለ ቁሩብ ናይ እንታይ ኢና ቁሩብ መፂኡ ነይሩ ብዙሕ ትርጉም ዘሎ መፂኡ ክትብሎ ናይ ወፃኢ የብለካን እዩ። ግን ብፈሓም ክንከላኸል ኢና ፈቲናዮ። እቲ መርፍእ ከዓ ባዕልኻ ውጋእ ተባሂሉ ነፍሲ ወከፍ ሃየስኻ ውጋእ ትበሃል ፍሬም ግደ ውጋእ ውጋእ እንዳተባሃልካ ባዕልና ወጊእና ነብስና ከምኡ ጌርኩም ትወግኡ ተባሂሉ ኣየተግበርናን እኳ ኣይኮነን ከምቲ ዝተባህለ ምድላው ደኣ ጌርና እምበር ድሓር ዝመፀና ሳዕቤን የለን። ፀላኢ ምስ መፀ ጋዝ እውን ፈቲኑ እኮ እዩ። ዝሓዝናየን ጋዝ ነይረን ተኻኮ ዝመስላ ከም ታኒካ ዝመስላ ጋዛት ሒዝና ኮይና እየን ባዕዶ ዲዲት እየን ጨውና እንዳዕላ ኣዴና ዝሓዝናየን ነይረን ብዙሕ ኣይሰርሓን እውን ኣይሰርሓናሉን ኣይሰርሑኣሉን። እንተሰሪሕናሉ እኮ ንሕና ንሰርሓሉ ኢና። ብቕፅበት ምስ ሓዝናዮ ሰን ግን ከጥፍኦ እየን ጀሚረን ኣይመፀናን። ንሓ ብዛዕባ ጋዝ ሲቲ ከም ተባህለ ኣይኮነን። ናይ ነፈርቲ ደብዳብ ግን ክገልፀልካ ኣይክእልኒ። ኣብኡ ዝነበረ ደብዳብ ዋላ ማየትና ይጠፊእና። ሓፃር እያ ከዓ እታ ቦታ ዝብለካ ደሴት እያ እታ ቦታ። ኣፀሊናና እንታይ ንገብር ሕጂ ንሕና? ክድብደባ ከለዋ ንእለ። ቁሩብ ሰባት ኢኻ ሓለዋ ትገብር እምበር ተጋዳላይ ይእለ ይሕባእ ይሽነግ። ቅልጥ ብለና እታ ጎቦ። ዘፍ ምስ በላ ፀላኢ ክመፅእ ምስ በልና ንመፅእ ኣብኡ ንከራፈስ ንግምጥሎ ንጎዮ። ሓያል ፈተነ ነይሩ። ኣነ ዝከረኒ ጓል ዓጅብ ትበሃል ሓዳሽ ጓል እያ ምስኪነይቲ ኣብኣ ትስዋእ። ሱዳን ቋንቋ ዓረብ ትዛረብ ምስኪነይቲ ሓዳስ እያ። ግርመካ ሓዳስ ኣይትመስልን እያ በላሕ ጓል ኣብኣ እሳ ሓንቲ ትስዋኣና። ብዙሕ መስዋእቲ እውን ኣይነበረን። ንሳ ተሰዊኣትና ብዝኾነ መውጋእቲ ኣነ ዝዝክሮ ብዙሕ ነገር ንሳ ተሰዊኣ ግን ተሰኪምናያ ካብቲ ሩባ ተቐቢራ ምስኪነይቲ ብዝኾነ፣ ካብኡ ፀላኢ ብናህሪ እናወሰኸ ናቕፋ ፈተንኡ ስለ ዝፈሸሎ፣ ኣብ ናቕፋ ፈተንኡ ስለ ዝፈሸሎ ንሕና እንታይ ገብርና ፈቲና ፀቕጢ ከይንኾኖ ምእንቲ ኢሉ ንዓና ብርቱዕ መጥቃዕቲ ይፍኑ። ታንክታት ወሲኹ፣ መዳፍዕ ወሲኹ፣ ሓመድ ገብረና ሕጂ። ህዝባዊ ግንባር ናቕፋ ኣብ ሓደጋ ክትወድቕ ስለ ዘይብላ፣ ዝጥርንፍካ ጥርኒፍካ ናቕፋ ከተድሕን ስለ ዘለካ፣ ንሕና ክንከይድ ኣለና። ክንወፅእ ኣለና ናብኡ፣ ንናቕፋ ክንከይድ ኣለና። ከም ዝብለካ ዘለኹ ቅልጥፍ ቅልጥፍ ኢልካ ሕጂ እንዳ 58 ብቕፅበት ንብረቶም የቃፅሉ ንርኢ። ንሕና ኣብታ ዝባን ከለና እንዳ 58 ቀዲማትና ትኸይድ። ዋ፣ ኣታ 58 ሓዊ ቃፅሎ ኣለዎ፣ ተበጊሳ እያ ግዲ። ምክንያቱ ተብተብ እዩ። ናበይ ተብተብ ኣሎ ሕጂ? ናቕፋ ክድሕኑ ኣለዎም፣ ናቕፋ ክድሕን ኣለዋ። ቤን ኣትዩና ኣሎ ሕጂ፣ ብፀጋም ኣትዩ ዝባን፣ ናቕፉ ኣትዩ ስለ ዘሎ፣ ንሕና ኣብ ናሮ ኣለና። ናሮ ናቕፋ ንመሪኦ ሕጂ፣ ክንደይ ኪሎ ሜትር እዩ ዘሎ? ኣብኡ ክትድሕን ስለ ዘለካ፣ ንሕና እውን ንገድፋ። ጸላኢ ኸኣ ናብታ ደሴት በዝን ብክልቲኡ መንገዲ፣ እንዳ 58 ገዲፎምና እንተሃልዮም፣ በቶም እንድሕር ገዲፎምና፣ እንዳ 58 ክኣትወና እዩ። በዛ ጎልጎል እዚኣ ክኣትወና እዩ። ኣብ ደሴት ኢና ዘለና። ክኽበና እዩ፣ ኣብታ ዝባን ከለና ክንክበብ ስለ ዘይብልና፣ ቅጽበታዊ ውጹ ተባሂልና ናብ ከባቢ ጉድ፣ ናይ በዓል ጉድ ሕልፍ ኢልና ኣብኡ ንሕዝ። ጸላኢ የርክበና። መቸም ሓንሳእ እንድሕር ከድካሉ ጸላኢ ከምዛ ከልቢ እዩ የርክበና፣ ኣርኪብና። ኣብ ሮሮት ከይደየብና ኣብቲ ጸግዒ ሓደ ሰለስተ መዓልቲ ጌርና፣ ሓደ ክልተ መዓልቲ ጌርና፣ ጸላኢ ምስ ኣርከበና፣ እንደገና ጽቕጢ ክንገብር ምእንቲ፣ ነቲ ናቕፋ ዘሎ ጽቕጢ ክንገብረሉ ምእንቲ ተበግሶ ንውሰድ ተባሂሉ፣ ሓይልና ተበግሶ ተወስደሉ ንጸላኢ። ረእዮ፣ ኣብ ምንስሓብ ኢና ዘለና። ኣብ ከቢድ ወጥሪ ኢና ዘለና። ክደሃል ስለ ዘሎ፣ እቲ ናቕፋ ዘሎ ጸላኢ ክደሃል ስለ ዘለዎ፣ ብመሸታይ ተበግሶ ንውሰድ ንሕና። ሓንቲ ተገርመኒ ነገር፣ ምስ ከድናስ ሓንቲ ታባሲ ጸላኢ ናብኣ ጎይ፣ ናብታ ታባ ጎይ፣ ንሕና ሓበዚኣ ንጎይ። ሕጂ ብጾትና በታ እግሪ ነይሮም፣ ጉየ ጉየ ቅድመካ ኣሎ፣ ጉየ ጉየ ኣታ ወዲ ጉየ ቅድመካ። ጸላኢ እቲ መሓራይ፣ እቲ ሰራዊት ጎያ ናብታ ዝባን ክወጻ፣ ኣታ ጉየ፣ እቲ ናህና ጉየ፣ ንሱ ደኺሙ፣ ምስኪናይ ደኺሙ እዩ። ናይ ቁሩብ ነቲ መሓራይ ቀዲሙ፣ ናይ ቁሩብ። ኣጆኻ ክትብሎ፣ ልብኻ ከኣ ትዕፈን ስኻ ሕጂ ከይሃርሙ። ኣጆኻ፣ ኣጆኻ ኢልና፣ ዝኾነ ታባ ቀዲሞ ንጸላኢ ይቆልቦ በኣ። ንዑ ነታ ቦታ ሕጅልና። ኣክንዲ ናብታ ታባ ንጎይ ሕጂ ንሕና እታ ቦታ ሕጅልና ስለ ዘሎ ንሱ ብጸግዒ ጸግዒ እንዳኸድና ከለና ጦር ሰራዊት በዚ ኣዘን ወታደራት ናይ ጸላኢ በዚ ጸጋምና ኣብ ስንጭሮ ተሓቢአን ጸኒሐን። ሽሾ እየን። በዚ ምስ ኣተና ተሓወሽና። ድብልቕልቕ። ንመን ክትኩስ? ስኻ በተለኻ ዘሎ ጸላኢ ተሓወሽና ብለካ ኣለኹ። በቃ፣ በቃ፣ ትሕውስውስ። ምክንያቱ በዚ ምስ ኣተና ብቕጽበት ዝሰንካ ሃድማ ንሕና ክንሃጅም ኣብኡ ተሓዋዊስና። ዘብረቕረቕ ኢልና፣ ዋእ፣ መስሓቕ እዩ። ዋላ ሰን ኣይተኮሳ፣ ንሕና ኣይተኮስናን። ዋላ ሓንቲ ሰወለን ካልሲ ሰን ልበን፣ ሰን ሃድማ እየን ዘለዋ ሕጂ። ንሕና ክንሃርም እንተኾይንና፣ ንሕና ኣብኡ ተሓዋዊስና ስለ ዘለና፣ ሕጂ ተሃርማ ዘለና ተደባሊቕና፣ ኣብ ዝኾነ ሃዲመን ከይደን ዝቐተልና ቀቲልና ኣለን፣ ዝጠዓመና ንቐትለን። ብጻይና ከይንሃርም ንፈርሖ ከዓ፣ እታ ወዲ ከይትልክመን እንዳተባሃልካ፣ ኣብ ዝኾነ ድብልቕልቕ ዝበለ ከምዚ ኣይተራእየን። ደፊእና ናበይ ንሰደን ሕጂ? ንመሸታይ ገጽና እንደገና ናብቲ ቦትአን። ንምንታይ ኢና ሕጂ ክንሃጅም ስለ ዘለና? ኣብዚ ህሞት እዚ ሓደ ዝፈትዎ ኣዝየ ሳሙኤል ገረንስኤ ዝበሃል ወደይ ሳሙኤል ኣውፅኦ ኣለኹ። ሕጂ ዝፈትዎ ኣዝየ ባርካይ ኣብዚ ከባቢ እዩ። ብመስዋእቲ ይፍለየና። ገርመካ ሽዑስ ዕዉት ስርሒትና ንገብር ነርና። ብዙሕ ንጸላእሲ ድሂልና ኢና ኣለና። እንታይ ጸኒሑ ሓደ ረሳሕ ጽግዒ ጸኒሑ ኣይሃርሞ። ብጻይካ ክስዋእ ብዙሕ ኣይትግረምን ኢኻ፣ ግን ምስቲ ኣዝዩ ፍሉይ ፍቕሪ ዝነበረና፣ እንታይ ይኾን ኣነ ነርቭስ ኾነ ሓርቕ። ወዲ ህንጻ ኣሎ ሕጂ ቆራጽ እግሩ። ሓደ ዘማች ኣብኡ ጸኒሕና ከም ዝዓስዓስቶ እዩ። ክሃድም ፈቲኑ እግሩ እግሩ፣ ምክንያቱ ነድሪ ንዑ ስለ ዝሃረመልና ነቲ ስለ ዝተዋእና እግሩ እግሩ ስጋዕ በይ ንኸይድ ስጋዕ ወዲ ኣሜሪካ ሽዑ ነይሩ ማእኸል ሓይሊ ወዲ ኣሜሪካ ደድሒሩ ብለካ ከምዚ ከልቢ ብኢዱ ክንሕዞ ብኢዱ ደድሒሪኡ ደድሒሪኡ ኣሎ ወዲ ህንፃ ሕጂ እግሩ ተቆሪፁ ኣሎ። ወዲ ኣሜሪካ እንተብለና እንታይ ትገብሎም ተመለስ ተመለስ ናብ ኣዲኡ ክንወስዶ ከይሓዝናዮ እዚ ብዝኾነ ኣብኡ ነውድቆ ኣስላማይ ኣስላማይ ኣትግደሉኝ ባካ ዋዕ ሰብ ኣጥቢኻ ኣስላማይ ኣስላማይ ኣስላም እዮም ዝብሉና ንዓና ኣስላማይ ነገር መሊና ኣብኡ ንቆትሎ እቲ ብረቱ ሒዝና ንመፅእ ዕጥቁን ገለመሊን ሒዝና ከምዚ ዓይነት ኮይኑ ኣብ ገና ንናቕፋ ይመፀና ኣለና ሕጂ ናቕፋ ኣብ ሓደጋ ክትወድቕ ትቢላ ስለ ዝነበረት ቁሩብ ጸላኢ ብጻዕቂ ይደፍእ ስለ ዝነበረ ሕጂ እንታይ ክንገብር ኣለና ንሕና እዚ ቦታ እዚ ገዲፍና ንናቕፋ ከባቢ ናቕፋ ምጹ ተባሂልና ንከባቢ ናቕፋ ንመጽእ። እዚ እንዳ ዱባለ ዝበሃል ዘሎ ትሪኦ ዘለኻ ሕጂ ኣብቲ ድሕሪኡ ብኣ ኣቲና ኣብኡ ጸኒሑና ሓያል ክርፍስ እዩ ነይሩ። ናይ ነፈርትን ናይ መዳፍዕን ደብዳብ ክነግረካ ኣይክእልኒ፣ ዓይኒ ብለይ ስኒ ብለይ። ምክንያቱ ናቕፋ ክንኣቱ ኣለና ተባሂሉ፣ ናቕፋ፣ እታ ሕማሞታ ናቕፋ ከመይ እዮም ዝሪእዋ፣ እንታይ እያ ወልፊ ዘላቶም ኣይርዳእካን። ናቕፋ ክብሉ ብዙሕ ሰብ ኣጥፊኦም፣ ንዓና እውን ኣለኻኺሞምና። ኣብኣ ኣቲና ዘንዳ ካብ እንዳ ዱባለ ንጸጋም ንሕና ኣብኡ ነብል እሞ፣ ካብኡ ተሓጋጊዝና ካሕጽረልካ ንሳልፈር ከብኪብና ነውርዶ። ብጸጋምና እንዳ በዓል ንሕና ኣለዉ፣ እቶም ብርጌድና ኣብኡ ዘሎ፣ እንዳ በዓል 58 ከኣ በዚ በዓል መን ኢኻ ትብሎ ኣለዉ፣ ካብ ጸጋምና እኒው። ሕጂ ንሕና ናበይ ንመጽእ? ንሳልፈር። በናትና ዘጋጅ። ኣብ ሳልፈር ብዙሕ ክርፍስ ይኸውን። ማእለያ ዘይብሉ ክርፍስ፣ ማእለያ ዘይብሉ ሓደገኛ ዝኾነ ኮይና፣ ተበላላዕ። ሓያል ክርፍስ እዩ ነይሩ። ጸላኢ ኣህቲፍና ኢና። ሕጂ ጸላኢ እንታይ ኣእቲናዮ? ኣብ ትሕትና ገይርና፣ ኣብ ትሕቲ ቁጽጽርና ገይርናዮ። እቲ በሪኽ ቦታታት ዝበሃል ተቆጻጺርና፣ ኩሉ ሓይሊ ጸላኢ ዝሃረመ እንተሃረመ፣ ነቕ ከም ዘይንብል ድፋዕና ኩዒትና፣ ኣብ ሳልፈር ዕርዲ ንሕዝ ንሕና። ሕጂ ሳልፈር ኣብኡ ዝኸሰርናዮ ቁሩብ ክንዝንትወሉ፣ ማእኸልነት ጋንታ ዝነበረ ኣልኣዛር ወዲ ክብሮም ዝበልኩ ዓንተወይ፣ ጅግና ኣልኣዛር ወዲ ክብሮም ኣብኣ ብ81 ንተጋደልቲ ከይህርምዎ ክብል፣ ደብዳብ ግበር ስለ ዝነበረስ ከይህርምዎ ክብል፣ ንዓቶም ክብል፣ ኣንታ ከይትሃርሞም ደኣ ኢሉ፣ ንዕኦም ክብል፣ ከይትሃርመኩም ክብል ንባዕሉ ኣብኣ ተሰዊኡ። ሓደ ሓድሽ ካብ መን ኢኻ ትብሎ ዝመጸ፣ ካብ ሱዳን ዝመጸ ናይ ሱዳን ደርፊ እንዳ ደርፊ ዘዘናግዓና ዝነበረ ናይ ኑሜሪ፣ ናይ መን እዩ ዝበሃል እዚ ደረፋይ ናይ ሱዳን? ኩሉ ዮም ትጃመል ዝብል መን እዩ እዚ? ወርዲ፣ ናይ ኣሕመድ ወርዲ ዝደርፍ ሓደ ቀይሕ ወዲ ካብ ሱዳን ዝመጸ ምስኪናይ ኣብኣ ንኸፍሎ። ኣብ ዝኾነ ሓያል ንኸፍል። ሓንቲ መስተንክር እንታይ ነይራ ሕጂ? ካብ ብዙሕ ክርክር እየ ክነግረካ። ሓደ መዓልትስ ጸላኢ ክውደብ ሓድር ክስንጥቕ፣ ካብ መዓልታዊ እንዲ ክስንጥቕ ዝፍትን፣ ሓንቲ ፍልይቲ መዓልቲ ሓውሲ መስሓቕ እያ። ጸላኢ ሰራዊት ምእታው ኣብይዎ ወጋሕታ እዩ። ትድሉ ሓዲኡ ሰዓት 4 ብገለ ኸውን። ኣይዞ ኣንበሳየ፣ ኣይዞ ታደሰ፣ ኣየለ፣ ኣይዞ ግባ ይደፍኦም። ከምዚ ብዕራይ በቲ ይስዕሩ፣ ንዓ እንዳለ ዝኾነ እዚ ወዲ ግርማጽዮን ማእኸለት ሓይሊ ነይሩ ሽዑ። ኣታ ኸርናፍ፣ ንዓስኻ፣ ንዓስኻ ኣታ ኸርናፍ። ጥቓጥቓ ኢና። ኣይዞ ይደፍኦም ለካ፣ እሶም ስዕርዎ፣ እሶም ምኽንያቱ ክንበልዖም ኢና፣ ንሕና ቡምባ ሒዝና ተዋጢጥና ኢና፣ ተወጢርና ኢና ንጽበዮም ዘለና። ክንበልዖም ኢና፣ ክንበልዖም ፈልጡ እዮም። ንዓታ ኸርናፍ፣ ንዓስኻ ቃል ብቓሉ። ብዝኾነ ኣባና ከይበጽሑ ፈንጂ ምስ ተተኮሰ ንሕና ካቱ ኢድና ዝነበረ ቡምባ ኢድ ደርቢና፣ ደርቢና ኣብኡ ህሙኽ ኣቢልናዮም። ከም ዘይምለሱ ኮይኖም እታ ሳልፈር ከም ትረግእ ኮይና ኣላሽ ኣቢልናዮም። ብየማን ጸጋም እንዳ ስጋ ትበሃል እውን ኣላ። ሕጂ እንዳ ናህና ናይ ቀዳመይቲ ጋንታ ዝነበረት፣ ብየማንና ዝነበረት እንዳ ስጋ ተባሂላ ትፍለጥ። ወግሐ ጸብሐ ሰብ ትበልዕ፣ ኣምሓራ ጥራሕ ትበልዕ። ንሕና ዘዝመጹና ኢና ንለቅም። ብየማንና እንድያ ዘላ። በዚ ኮይና ንሕና ንሃርሞም፣ በቲ ኮይኖም ንሶም ሃርሞም፣ እታ ቦታ ሰብ ወዲኣ ጦር ሰራዊት ከም ዝቆጽሉ እዮም ረጊፎም ኣብኣ ሕጂ። እንዳ ስጋ ተባሂላ ትፍለጥ። ኣብ እዋን ብረታዊ ቃልሲ ተጋዳላይ ምስ ጸላኢ ጥራሕ ኣይኮነን ዝገጥም ዝነበረ። ንቃልሱ ዕንቅፋት ዝኾኖ ባህሪ እውን ነይሩ እዩ። ብሰንኪ ናይ ተመን መንከስቲ ዝስውኡ ተጋደልቲ ምንባሮም እውን ወዲ ዓንደ ኣብ ውግእ ቀንዮም ድሕሪ ምዕራፎም ናይ ሓንቲ ብጸይቱ መስዋእቲ ምስቲ ዘዘንትዎ ዝነበረ ታሪኽ ሓዊሱ ዝዝክሮ ኣሎ። ኣብቲ ቦታ እቲ፣ ጥይት ጥራይ ዘይኮነስ ባህሪ እውን ጸባና ነይሩ። ተመን እውን ጊድኡ ገይሩ። እዚ ቀጢን ተመን ንባዕሉ እውን ክንዲ እዚኣ ዝኸውን ተመን እውን ጊድኡ ገይሩ። ሓንቲ ጓል ምስክነይቲ፣ ሓንቲ ጓል ሓዳስ እያ። ኲናት፣ ቁሩብ ዕርፍ ኢልና ሃዲእናስ ኣብ ኣኻውሕ ኢና ንኣቱ። ገዛ የብልናን፣ ወይ ጉድጓድ ወይ ኣኻውሕ እዩ። እንዳ ተዘናጋዕና ከለና ኲናት ሽዑ ሃዲኡ እዩ። ከም ዝብለካ ዘለኹ ክርክር ኣሎ። ቁሩብ ግን ብተዛማዲ ይደኽማ ይለሓሳ ዶ፣ ሓንሳእ ሰብ ስጋዕ ዘምጽኣ ዕርፍቲ ትረክብ ስኻኡ። ዕጥቅኻ ኣይጎድልን፣ ዕጥቂ ካብዚ ኣይትፍታሕን። ለይትን መዓልትን ዕጥቂ ይፍታሕን እዩ። 3 ወርሕን 5 መዓልትን ዕጥቂ ክፍታሕ ኢልካ ኣይትሕሰብ። ከተዕርፍ ተኾንካ ክትውጋእ ክትስዋእ ኢኻ ዘለካ። ይኣኽለኒ ሕጂ ደኺመ፣ ለይቲ ኮይኑ እዩ፣ ቀትሪ ኮይኑ ኢልካ እዚ ካብታ ድፋዕኻ ክትዕርፍ ተኾንካ ብለካ ኣለኹ፣ ክትስዋእ ኣለካ፣ ክትውጋእ ኣለካ። ተወጊእኻ እውን ኣይትዕርፍን ኢኻ። ሓንከስ እንዳበለት መጺኣ ሰብ ኣብ ኲናት ትኣቱ። እዚ መስተንክር እዚ ሻድሻይ ወራር ሳላ ወኒ፣ ሓያል ወኒ ናይዞም በላሕቲ ሽደናት እዩ ተኸልኪሉ። ተወጊእኻስ ሰለስተ ኣርባዕተ ግዜ ትወግእ ኣብ ሓደ ኲናት። መሊቖም ካብ ሕክምና ብለካ ኣለኹ። መሊቓ ትመጽእ ሰብ። ምክንያቱ ክሰዓሩ እዮም፣ ሰብ ጎዲልዎም ኣሎ። ሕጂ መን ሓላፊ ማእዚኑካ ሕጂ ስኻ ዝኹም ትገብር ዘለኻ? ባዕሉ እቲ ወኒ ፍሉይ ወኒ ነይሩ ብለካ። ሓላፊ ብለካ ኣለኹ። ኣነ ዓንተይ ክብለካ ጽኒሐ። እቶባ ዝብለካ ሓላፊ ሰሚዐ ኣይፈልጥን እየ ብለካ ኣለኹ። ተመለስ፣ ኣታ ተመለስ። ምለሶ፣ በጥበል ከም ዝበል እምበር እቶ ዝብል ኣብ ህዝባዊ ግንባር ኣይሰማዕኹን ኣነ። ሕጂ እዛ ቆልዓ ዝብለካ ዘለኹ ሽማ ረሲዐዮ። ሓዳሽ ኢኻ፣ እያ መጺኣ። ኮፍ ኢላ ኣብ ትሕቲ እያ ነይራስ። ውይ ገለ ንኽሽኒ፣ ውይ ተመን ንኽሽኒ ትብል። እቲ ተመን ቀጢን እዩ፣ ሓመድ ኢኻ ዝመስል። ውይ ተመን እዎ ሓቅኺ። ሸረር ናብ ትኸይድ። ውይ፣ ኣይደንጎየትን። ውይ፣ ከም ገለ ገርኒ። ኪዲ፣ ከይትመት ፈሪኸ ኢኺ ኢለ እያ ንኻ። ትመውት ኣይምሰለን። ስቆሊ፣ ከይትመት ፈሪኸ፣ ናይ ስቆሊ፣ ገለ መለ ብላ። ዋ። ኣንታ ከም ገለ ኮይነ። ከም ገለ ኮይነ። ሕጂ፣ እቶም የማን ጸጋም ዝነበሩ፣ ዋ፣ ኣንታ ሕዛ እባ፣ ኣንታ ፈሪሃ እያ ብሎም። ኣነ ሕጂ፣ እንዲ ግምት ኣይሃብኩዎን፣ ተመን ከምኡ ኣብ ኸላ ጽግዕ ኢላ ሸተት ትብል። እቲ ሓኪም መጺኡ፣ ርእይ ተበልካ ከይዳ። ተመን ቀጢን እዩ፣ ሓመድ ይመስል፣ ኣብኡ ቀቲልና ኢልና፣ ኣላ ንዕሉ ዝኾነ፣ ተመን ሓመድ ቀጢን ንእሽተይ፣ ንእሽተይ እያ፣ ገርመካ። ከምዚ ተመን እውን ጊድኡ ገብር ነይሩ። ባህሪ እውን ተጻብኡ ይቕጽል ነይሩ። ጥራይ ናይ ጸላኢ ዘይኮነስ፣ ከምኡ ዓይነት ሽግር እውን ኣጋጥም ነይሩ። ዝኾነ ከምዚ ጌርና ካብ ሳልፈር ከምዚ ንከላኸል ነርና። ማዕረ ብዙሕ ኣሎ ክዛረብ እንተኾይና፣ ብኸምኡ ተኸላኺልና፣ ካብኡ ጸላኢ ኣይደኸመን። ናበይ ንስሓብ ሕጂ ንሕና? ንማይ ከላሽን ዝበሃል ከኣ እንደገና ካብኡ ወጺና ንኸይድ። ኣብ ማይ ከላሽን እውን መዓት ምክርፋስ ከምኡ እዩ ነይሩ። ብዝኾነ ግን ጸላኢ ኦሮማይ ሞራል የውድቕ ስለ ዝነበረ ክብድሃና ኣይክእልን። ሕጂ ንሕና ኸኣ ውጉኣትና እውን ይመጹና ኣለዉ። ሕጂ ዋላ ሓንከስከስ እንዳበሉ ድዩ ገለ እንዳበሉ ድዩ ሓይልና ጎዲሉ ዝነበረ 100 ካብ 100 ኣብ ንተኣመሉ ደረጃ ዕጥቂ እውን ዓጢቕና ኢና። እቲ ሃሪምና ምሸት ምሸት ሃጂምና ንረኽቦ ዕጥቂ ንባዕሉ እቲ መጺእና እውን ንድህኮ ኣኣሪና ዕጥቅና ሒዝና ኢና። ዘሰክፈና ዋላ ሓንቲ የለን። ሕጂ ኣና ነፋሪት ኣድልየና ዋላ ታንኪ ኣድልየና ታንኪ ባዕልና ነፋሪት ባዕልና ዝኾነ ሕጂ ናበይ ንኸይድ? ሕጂ ንጸጋማይ ሸነኽ ንጸላኢ ብኡ ቁሩብ ደዩ የግፍሕ ነይሩ ጸላኢ ከም ዘለካ ዘለኹ ንሓይልና ክመጥጥ ማእለያ ዘይብሉ ከድቃስ ነይሩ። ንሱ ኣንበጣ እዮም። ካብ ምንታይ እዮም ዝፍልሑ? ከምዚ ኣንበጣ ናይ ምድረ በዳ ድዮም እንታይ እዮም? እርዳእካ ግን ዝኾነ ንጸጋም ስለ ዝመጠጠ ንሕና ክንመጥጥ ኣለና። ኣብዚ 10 እንተ ነይርና እቶም ሓሙሽተ ወሲድካ ሓሙሽተ ምትራፍ እያ። ድሓር ከኣ ነቲ ዝተለምደ ቦታ ገዲፍካ እውን ዘይተለምደ ቦታ ክትሕዝ ኣለካ። ምኽንያቱ ሓልፍ ስለ ዘለዎ ናበይ ንኸይድ ሕጂ ከምዚ ዝብለካ ማይ ከላሽን ከይድና ማይ ከላሽን ከኣ ማይ ከላሽን፣ እታ ማይ ከላሽን ትበሃል ዘላ እንታይ እያ? ሓንቲ ሩባ እያ። ጸላኢ ኣቕርበካን እዩ። ተዋጊእኻ ኢኻ ማይ ተምጽእ። ድሓር እኳ ኔው ኣስጊርናዮ እምበር፣ እታ ማይ ከላሽን ዋላ ኣስጊርናዮ ከለና ኸኣ ኣብኣ እንታይ ኣሲሩላ? 14.5 ኣሲሩላ። ማይ ከተምጽእ ከለኻ ዘለካ ጸገም ክነግረካ ኣይክእልን እየ። ሓገጭ እናተባህልካ ኢኻ። ሞርታር ድርብየልካ፣ ረሻሽ ሃርመካ፣ ማይ ከተምጽእ ዘለካ ውርደት፣ ዘለካ ጸገም መወዳእታ የብሉን። ርኢ ክተብል ከለኻ ክወርዱ ተጋደልቲ ክሪኦም ከሎ፣ እዚ ዘይበሃል ደብዳብ፣ እዚ ዘይበሃል ዕግሽግሽ ኢኻ ትብሎም። ኣብኡ ትሽነግ ከም ዘናናጹ፣ ከም ዘን ጊሐ፣ ከምዚ ዓብዪ ህጁም ዝረኽቦም ዝፍንዎ። ኣይሰተ እያ እታ ማይ እቲኣ። ብሰንኪ ደብዳብ ከኣ እንታይ ይጥዕም ሕጂ እቲ ማይ? እቲ ናይቲ ደብዳብ፣ ናይቲ ሞርታር፣ ናይቲ ቡምባ ዒረ። እንዳጸረካ፣ እንዳጸረካ ሰቲ። ኣብኡ ሓያል ክርፍስ ኮይኑ፣ ሓንቲ ንመስተንክር፣ ሓንቲ ጓል ብጸይትናሲ ዕብይ ዝበለት እያ። 14 ማይ ከተምጽእ ከይዳስ ማይ 14.5 ረሻሽ ትኩሰላ ነይሩ። ዋ! ዓይንና ከንቁረና እዩ። እዚኣ ናይ ብሓቂ ይብለካ ኣለኹ። ክንዲ በጥ ትብልሲ፣ ዋ! ዓይንና ከንቁረና ኢላ ተገቲራ ከምዚኣ ኢላ ትኸይድ። ዋላ ሓንቲ ከኣ ዘይገብራ። ለካ ኣለኹ ኣነ ናይ ገርመኒ። ኣንቲ በጥ በሊ። ግን ገለ ኣይኮነትን። ከምዚ መስተንክር ሓሊፉ ኣብኡ ብዙሕ እንታይ ሽሙ ነበረን ዳርጋ ጸላእቲ ደኺሙ ስለ ዝነበረ ይሃጅመካ ትበልዖ፣ ይሃጅመካ ትበልዖ ስለ ዝነበረ ብዙሕ መስዋእቲ ኣይነበረን። እቲ ናይ ነፈርቲ ደብዳብ ዕርፍቲ የለን። ምክንያቱ ዋላ ተስፋ ቆሪጹ ከሎ እቲ መሬት ናብ ምንታይ ተቐይሩ? ቃሬት ተቐይሩ፣ ብናፓል ኣንዲድዎ እዩ። ኣኻውሕ ናብ ጻዕዳ ተቐይሩ ዝኾነ ከምዚ ኢሉ ካብኡ ካብ ማይ ከላሽን ናበይ ንኸይድ ሕጂ? ናብ ምሕናቕ ዝበሃል ዘሎ ቦታ። ኣብ ምሕናቕ ዘሎ ሕጂ ገፊሕ ዘሎ። ንምሕናቕ ኣቢሉ ተቐልቂሉ ስለ ዝተባህለ ኣብ ምሕናቕ እውን ንእሽትለይ ወዲ በይን ወዲ ቀሺ በይን ተሰዋኣላ ቦታ ገለ ጸላኢ ከም ገለ ብኣውን ኣግፊሑ ወዲ ቀሺ በይን ዝበሃል ከምኡ ዝኣምሰለ ዓይነት ጋንታ ዝነበረ እዩ። ሓየት ዝኾነ ጅግና ኣብኣ እውን ጸላኢ ሰቲኹ መጺኡ ሃርሞ። ካብኡ ንሕና እንዳግፋሕና ናበይ ንኸይድ? ስጋዕ ደብር እመን፣ ደብር እብን፣ ጎቦ እምኒ ማለት እንድዩ። ደብር እመን ኣቢልና፣ ደብረ እመን ኣቢልና ናብኡ ንመጥጥ ንኸይድ ማለት እዩ። ሻድሻይ ወራር ኣላሽ ትብል። ጸላኢ ኣንባሂቑ ተርፍ፣ ሓይልና ጎብለል ኮይኑ ወጽእ፣ ወደሓንካ ንብለካ ኣብዚ ናይ ሻድሻይ ወራር ዝምልከት እዩ። እዚ መስተንክራዊ ቅያታት ተጋዳላይ ክፍጸም እንከሎ ግን ብዘይ ዋጋ ኣይነበረን። ኣብ ነፍሲ ወከፍ ውግእ በጃ መሬትን ኤርትራን ዝወድቁን ዝኽፈሉን ተጋደልቲ ነይሮም እዮም። ንገለ ካብቶም በጃ ዝሓለፉ ስዉኣት ድማ ዘኪርልና ኣሎ ወዲ ዓንደ። ሕጂ እምበኣር ክንምለስ ናብቶም ስዉኣት ኣብዛ በደንደን ዝብለካ ዘለኹ ዝበልዐቶም ሽደናት ክነግረካ እየ። ጎሲናዮም ከድና ኣይኮን፣ ናብቶም ስዉኣት ክምለሰካ። እቶም ስዉኣት ኣገዳሲ እንዲኹም ትብሎ ዘለኻ። ኣብ ደንደን ዝኣተናሉ ደፊእና ከይድና፣ እንዳ ሸሞንተ ደፊኦም ከይዶም፣ ዝኣተናሉ ዝበልኩኻ፣ ጸላኢ ንሂሩ ስለ ዝነበረ፣ ኣዝዩ፣ ኣዝዩ፣ ኣዝዩ ንሂሩ ስለ ዝነበረ፣ ብርቱዕ ሓይሊ ይፈንየልና። ንሕና ኸዓ ብናህሪ ኢና ከይድናዮ። ኣብኣ በዓል መን ከፊልናዮም? በዓል ኢጎ ዝበሃል ሓንፈጽ እዩ። ከመይ ዝኣምሰለ ጨርቃም መስሓቕ፣ በዓል ኣርኣያ በላይ፣ ኣስማቶም ዘይፈልጦም ሓደ ክልተ እውን ኣብኡ ነይሮም። እቲ ኢጎ ዝበሃል ንኣርኣያ በላይ ንፍሉያት መስሓቓት ስለ ዝነበሩ፣ ኣብኣ ኣዲኦም ደንደን ወሲዳቶም፣ ኣብኣ ተሓቒፎም ኣለዉ ማለት እዩ። ሓደ ዘገርመካ ነገር ከኣ፣ ኣርዓዶም ዝበሃል ብጻይና እዩ፣ ህሉ ዶ ኾን ይኸውን? ህሉ እዩ ነይሩ፣ ዓይኑ ዓዊሩ ነይሩ። ዓይኑ ተሃሪሙ ኣርዓዶም። ዓይንኻ ተሃሪምካ እዚ? ዋ፣ ስለምንታይ ዓይነይ ተሃሪመ? ገለ ኣካለይ ጎዲለ፣ ገለ ክስምዓካ ይኽእል፣ ምሽ ሓቀይ ከም ሰብ፣ እሾኽ ወጊኣትካ ሃይ ትብል ኢኻ እስኻ። ሓደ ብጻይና መስሓቕ ነይሩስ፣ ድብኦ ዝብሎ፣ ኣርዓዶም ኢሉ፣ ዕንታትካ ህላ ኢሎስ፣ ጌሳ፣ ጌሳ፣ ዓይንኻ ኣለዋ ዶ ኢሉ፣ ከይደን፣ ከይደን ኢሉ፣ እንዳሰሓቐ፣ ዓይኑ ዓዊሩስ። ብጣዕሚ ሓቅኻ፣ እዚ ንዓይ እዚ ናይቲ መስተንክር ናይዞም ሰማእታት እዚኦም ክነግረካ ኣነ። ዕንድኩር ኣበይ ተሰዊኡ? ናብዚ ናይ መብራህቱ ዕንድኩር። መብራህቱ ከመይ ዝኣምሰለ ምቕሉል፣ ከመይ ዝኣምሰለ ሰብ ፍሉይ ፍጥረት እዩ መብራህቱ። ኣብዚ ናይ ሮራ ሓባብ ኣብ ጸግዒ ልክዕ ምስቶም ዝሃጅሙ፣ ምስቶም ዝሃጅሙ። ርሃጸት። ርሃጸት። እዚ ንሱ እንዲቲ ሮራ ሓባብ ዝብለካ ዘለኹ፣ ርሃጸት ሲ እግሪ ርሃጸት ጸግዒያ፣ ኣብ ጸግዒ ኣብ ማእከል ጸላኢ ኣትዩ ሕማቕ መጥቃዕቲ ነይራ። ጸላኢ ጸንኪራትና ነይራ፣ ከም ሓቂ እታ ቦታ እቲኣ። ንዝፈትዎ ዕንድኩር ወይ ንፈትዎ ዕንድኩር፣ ጅግና ዕንድኩር ምስ ደቁ፣ ምስቶም ጀጋኑ ደቁ ኣብኣ በጃ እዛ ሃገር እዚኣ ሓሊፉ። ዕንድኩር ፍሉይ ባህርያት ዘለዎ እዩ። ልዙብ። እንታይ እሞ ክብለካ እየ? ሕጂ ከምዚ ዘየሎ ንኡድ እዩ። ከም ልምዲ እንታይ ኣለና? ዘየሎ ዝነኣድ ዝበሃል ዕንድኩር እንተዝህሉ ከመይ ዝኣምሰለ ሰብ እሞ ክብለካ እየ? ፍሉይ ፍጥረት እዩ። ዋላ ሓንቲ ኣበር ኣልቦ። ኣበር ገለ ሰብ ነናት ኣበር ኣለዋ እንድዩ። ጥዑም ከሎስ ገለ ኣበር፣ ዕንድኩር ኣበር ኣልቦ እዩ። መብራህቱ። ብጣዕሚ እየ ዝነግረካ ዘለኹ። ይረኣየኒ ኣብ ርሃጸት፣ እታ እግሪ ናይ መን ኢኻ ትብሎ? ናይ ሮራ ሓባብ። ኣብ ርሃጸት እያ ጽቡቕ ትብለኻ። ኣብኣ፣ ኣብ ማእከል ጸላኢ ምስቶም ቡምባ ደራበይ ነይሩ፣ ኣብኣ ተሰዊኡ በጃ ሓሊፍናዮ፣ ሓሊፉ ማለት እዩ፣ ነዛ ሃገር እዚኣ ማለት እዩ። ከምኡ ዝኣምሰሉ እውን ብዙሓት ኣለዉ። ስለዚ፣ ጓል ኣብ ደንደን ከም ዝብለካ ዘለኹ ጓል ሓጎስ፣ እዛ ማእኸለት ጋንታ ዝነበረት ገነት ሓጎስ፣ ገነት ሓጎስ ድራር ከማን ትመጽእ ነይራ። ድራር ዘለካ፣ እዚ ድራር ምሽጢር ማለት እዩ። በዓል ጓል ሓጎስ፣ በዓል ጸገ ማንጁስ ኣብ እምባ ደንደን። ምን ክትብሎ ነጊረካ፣ እዚ ባህታ ገብረ፣ ባህታ ገብረ፣ ባህታ ገብረ ብኹሉ እንትንኡ ፍልይ ዝበለ ባህሪ ዝነበሮ እዩ። ባህታ ገብረ መዓዲ፣ ተዋጋኢ ማለት ሲ፣ ካብቶም ሕጹያት ናይ ሓለፍቲ ሕጂ እሱ በሊሕ ዝኾነ ሰብ ባህታ ገብረ፣ ባህታ ገብረ ኣብታ ናቱ መስዋእቲ ነገረ፣ እቲኣቶም ኣብ ኲናት እዮም፣ ኣብታ ቅድሚት እዮም ዝተሰዊኦም። ባህታ ገብረ ግን፣ ኣነን ባህታ ገብረን ብሓንሳእ ነርና ኣብ ሓንቲ ድፋዕ ንዕልል፣ እንዳዕለልና ከለና፣ እቶም መስዋእቲ፣ ካብ ፍልይ ዝበለት መስዋእቲ፣ ካብ እምሮ ዘይተኸይደ ኣምፂኻለይ፣ ከምኡ ክተምፃለይ ኣለካ። ሕጂ ኣነ ቀንጠብጠብ ክብል ኣብቲ ጎልጎል ዝዕንድር ዝነበረ፣ ናብዚ ናብዚ ንማለስ ነይሩ ሓደ ጦር ሰራዊት። ናይ ባህታ ገብረ ናቶ ዳ ኢምፖርቲን እያ ነይራ። ኣዘንጋዕ ኣቢለ፣ ቦግ ኣቢለ፣ ኣይተኩሱ፣ ገለ መለስ ከይትኩሱ እዮም ዝብሉና። ነቲ ጸላኢ ይሃርሙ። ኣብዚሕዎ ኢኻ፣ ከምዚ ወዘኽዘኽ ኣብዚሕዎ። እንታይ ወዘኽዘኽ ዝብለ ቦግ ኣቢለ። ኣታ፣ እንታይ ኮንካ ትትኩስ? ዋእ፣ እንታይ ደኣ ክንምርዖ ዶ መጺና ኢና፣ ክንትኩስ ኢና እምበር፣ ገለ መለ ኢለዮ። ናይ ምን ስዲ በጃኽና፣ ኣይተኩስ በቃ ገለ መለ ኢልና። ንዕልል። እንታይ ምስ ወደቐ እንታይ ገብሩ ሕጂ እቶም እንዳ ክልተ ንሕና ብስያፍ ይሃርም እዮም። እቶም እንዳ ክልተ ንዕኡ ከልዕሉ ዝመፁ ይሃርምዎም። ተኹሲ ኮይኑ ከይተፈለጦም። ድሓር መፅና፣ ዕንድኩር እዩ ከማን ሽዑ መፂና፣ ዕንድኩር ክነግረካ ኣነ። ቅድሚ ምስ ወትያ እዚኣ ሕጂ። ወንታ ዳ ኮንኩም ኢልና፣ ኣንታ እዚ ቀንጠብጠ። ፅቡቅ ገበሮ። ናይ ዕንድኩር ክነግረ። ፅቡቅ ገበሮ። ዋ፣ ክንምርዖ ዶ መፂና ኢና ኢልኒ ኢሉ። ክምርዖ ድዩ ኣንበሳ? በሎ፣ በሎም ጥራሕ ዘይለ፣ ቆርዶም ዝንፍዑ። ሕጂ ነዞም ዝመፃ ዘሎ፣ ከልዕሎ ዝመፃ ዘሎ፣ ከዓ በልዎን ገለ መለ ኢልና፣ እንዳ ክልተ ይሃርምዎን፣ ንሕና እውን ከምኡ። ሃዲኡ እቲ ዝሞታ መይተን፣ ንሰን ተሰጢሐን እንተ ናብኡ ዝነበራ፣ እንዳዕለልና ከለናስ፣ 81፣ ሓንቲ እያ 81፣ ኣይደገመትን ከማን። ዋ፣ ግርምባ፣ ንኻልእ ስም ተቋይቆ ነይሩ፣ ንዓኻ ደኣ ሸሊሉካ እምበር፣ ስዲ ምዃንካ ኣፍሊጡካ እዩ ገለ እንዳዕለለ ከሎስ፣ ባቡ ትብል እዛ 81። ርእሱ ተሃሪሙ፣ እግረይ ተሃሪመ፣ ባህታ ገብረ፣ እምባ ደንደን ሓቒፋቶ ኣላ፣ ኣብኡ ተሰዊኡ ኣሎ ማለት እዩ። ኣብኡ ተሰዊኡ፣ ብኸምዚ እዩ እቲ ታሪኽ ኣሎ። ሕጂ እንታይ እዩ ዝብለካ፣ ግዜ ነዊሑ። ቅድሚ 45 ዓመት እዩ ዝዛረበካ ዘለኹ። ቀሊል ነገር ኣይኮነን። ሕጂ እቲ ሓንጎልና፣ ሕጂ ኮነን እዋን ነይሩ። ብዛዕባ ንኣንፊ ወይ መገደይ እውን ክነግረካ ኣነ፣ ከም እንዳ ዜና ክትገብሮ ዘለኩም። እምባ ደንደን ኣይተገልጸትን። ኣብ እምባ ደንደን ዘሎ ሚስጢር መወዳእታ የብሉን። እምባ ደንደን ማለት እኮ፣ እምባ ደንደን ማለት ዓቢ ታሪኽ፣ መወዳእታ ዘይብሉ ታሪኽ እዩ ዘለዋ። እምባ ደንደን፣ ኣብ እምባ ደንደን ዘሎ ታሪኽ ኣብኡ ከይዶም፣ እቶም ዝፈልጥዋ ተጋደልቲ እኮ ከዱ እዮም። ተጋዳላይ ይኸይድ ኣሎ። ኣብ በቦትኡ ከይዱ፣ ምናልባት ክገፍሓኩም ይኽእል ይኸውን፣ ብዙሕ ነገር፣ ጸገም ክህሉ ይኽእል ይኸውን። ከም በዓል እምባ ደንደን ዝኣምሰሉ፣ ከምዚ ናይ በዓል ሰሜናዊ ሳሕል ኣለዉ፣ ኣለዉ፣ ኣለዉ ኣገደስቲ ቦታታት። ብኣካል ከይድካ እዚ ታሪኽ እዚ ክምዝገብ ኣለዎ። ሕጂ ኣነ እንታይ ዝብለካ ዘለኹ? ቁንጣሮ እየ ዝነግረካ ዘለኹ። ተመሊስካ ሕጂ ድሓር ክዝከዮ ማእለያ ዘይብሉ፣ ኣብዚ እውን ሳይ ገለ ነይረ ኣሎ፣ ግን ንዑ ክትንትን ክውዕል ኣይኮንኩን ኣነ። ሓፈሻዊ እየ ዝነግረካ ዘለኹ ሕጂ። ክመልቆኒ ማእለያ ዘይብሉ። እንታይ ከኣ ክገብር ኣለዎ? ሰብ ክእርመኒ ክኽእል ኣለዎ። ምኽንያቱ ምርሳዕ ኣሎ። ክንደይ ንፈትዎም ሰባት፣ ክንደይ እሞ ክዝክሮም እዮም ኣነ። ኣስማቶም ዝንዝን ክብለካ ኣይክእልን። ንዕም ክዝክር ተኾይነ እሞ ክንውዕል ክንሓድር ኢና። ማእለያ ዘይብላ ሽደን፣ ማእለያ ዘይብላ ሽደን። በዓል እዚ ጩራ ጥዕና፣ በዓል ሃይለ መርሓኖ፣ ሃይለ መርሓኖ፣ ወዲ መርሓኖ፣ ሃይለ፣ ዓኼላ ኢዱ፣ በዓል M1፣ ጓል ኣንስተይቲ እያ። ርመካ ኣብቲ መጀመርታ ግዜ ሲ፣ ኣብቲ በዓል ባርካ ከለናስ ሓንቲ M1 እያ ነይራትና ጓል። ኣዚ ሓደ እንዳመጻ፣ እንዳመጻ ኣብ 79 ኣብዚ 80ታት ማእለያ ዝብለን መጽየን እምበር፣ ሓንቲ ሕንቀቕቲ ጓል ነይራትና። እንታይ ኢላ ትዛረብ ነይራ ሳሲ፣ ኣነ ድቃስ ዝኸልኣኒ፣ ሓንቲ መዓልቲ ጸሎሎ ዝመስል ጸብሒ መኣዲ ጌርና በሊዕና እንተንመውት፣ እዚኣ ካይበልዓናስ ኣይንሙት፣ ግልምለ ትብል። ኣነ ኸኣ እንታይ ኢለ? ኣነ ኸኣ እንቋቑሖ፣ እንቋቑሖ በሊዐ ተዝመውት ኢለ። ድሌት እንዲ። M1፣ ኣነ እንቋቑሖ ኣይኮነን ድላይ በሊዐ፣ እቶም ሽደናት መሳተይ ሓመድ በሊዕዎም፣ ስጋዕ ሕጂ ይነብር ኣለኹ ኣነ። ብጣዕሚ ብዙሕ ዕዳ ኣለኒ ማለት እዩ፣ በዓል ዕዳ፣ ሰብ ዕዳ ኢና ማለት እዩ። ኣነ ዝተናኽፈኒ ብዙሕ ነገር ኣሎ። ዳርጋ እቶም ሽዑ ምሳይ ነበሩ፣ በዓል ዛሬሉ፣ በዓል ጽፈት፣ በዓል ሕፉን፣ በዓል እዚ ክፍላይ ዝብለካ ዘለኹ፣ በዓል ወዲ ባሻይ፣ በዓል ክንደይ ኢልና እሞ ኾን፣ እቶም ሽዑ ዝነበሩ ዝብለካ ኣለኹ፣ የለውን፣ ዋላ ሓደ የለን። ኣነ እንጀራ በልዓ ኣለኹ። በዓል ሸሪፎ፣ እዚ ሃብቶም ሸሪፎ ዝብለካ ዘለኹ፣ በዓል ሃንጃ ዒልቦ፣ ብሓጺሩ እቶም ምሳይ ሽዑ ዝነበሩ ሲ፣ እንድዒ ሃሰስ ኢልካ ብዙሕ ነገር እዩ። ኣበይ ዓሊቦም፣ እንታይ እቲ መስዋእቶም ናይ ገለገሊኦም ሕጂ ተፈላሊና፣ ከም ዝብለካ ዘለኹ፣ ሰለሻ ወራር ምስ ኮነ፣ ኣብ ሰላሕታ ወራር ፋሕፋሕ ምስ ኮነስ ብዙሕ ለዋዊጥነን ኢና፣ ኣብኡ ሕጂ ተፈላሊና እምበር፣ ማእለያ ዘይብላ ሽደን፣ ኣፋኒና፣ ማለትሲ ስለ ሃገር ገዲፍናያ መጺና፣ ገበነኛታት ክንከውን ዘይብልና እውን በዚ መለክዒ እዩ ክብለካ። ኣነ ሕጂ ሓደራ ክንጠልም የብልናን ዝብል ኣረኣእያ ኣለና። ተጋዳላይ ግርማይ ዓንደ ታንክ፣ ኤርትራዊ ጅግንነት ብፍላይ ኣብቲ ውትህድርናን ምክልኻል ንሃገርን ካብ ወለዶ ናብ ወለዶ እናተወራረሰ ይኸይድ ከም ዘሎን፣ ምእንቲ መሬቶምን ክብረቶምን ህዝብን መንእሰያትን ኤርትራ ሓደራ ዘድልዮም ኣይኮኑን ምስ በለ፣ ከምዚ ብምባል ከኣ ይውስኽ። ሓደራ ዘድልዮ እውን ህዝቢ ኣይኮነን ክነግረካ ኣነ። እዚ መንእሰይ እዚ እንዳፈለጠ ክጽይቕ እንተዘይኮይኑ፣ ህዝቢ ኤርትራ ወናም እዩ። ሓንቲ ነገር ዕመማ እንተልካዮ ክዓመም ድሕር ኣይብልን እዩ። እንታይ ክኸውን ዘለዎ ጥራሕ ዘይኮነ፣ እንታይ ከ ክንገብር ኣለና ንሕና ከ ብቐንዱ? እቶም ኣውረስቲ ንበሃል ዘለና ከ እንታይ ክንኮን ኣለና? ሕጂ ናብኣቶም ጥራይ ምጥማት ኣይኮነን። ንውላድካ ሃብሮም እንተልካዮ ሃብሮም ይኸውን። ፈሽኳል እንተልካዮ ፈሽኳል ይኸውን። ከመይ ጌርካ ሃብሮም ክትገብሮ ኣለካ ንስኻ? ነዚ ውላድካ ሲ ከመይ ጌርካ ሃብሮም? ኣነ ንሕና ንባዕልና በዓል ካባይ ጀምር ሕጂ። ከመይ ጌርና ኢና ሃብሮም ክንገብሮም ዘለና? ከመይ ጌርና እቲ ሕድሪ ሓቀኛ ሕድሪ ክነውርሶም ዘለና? ዋእ። ተመን ከለኻ ርግቢተ እንድሕር ትብል ኮንካ ከመይ ጌርካ ሕጂ እዚ ቆልዓ እዚ ከምዚ፣ እዚ ከምዚ፣ ከምዚ፣ ንሕና ብቐንዱ ኣብ ኣወራርሶም ከ ዓቕሚ ኣለና ዶ? ሓላፊ ማለት እዩ። ሓላፊ ማለት ጽላል ማለት እዩ። ሓላፊ ተኾንካ ንዓይ ጽላለይ ማለት እዩ። ሓላፊ ማለት ኣብ ምሕደራ ምጻእ፣ ኣብ ካልእ ምጻእ፣ ኣብ ዝኾነ ይኹን ነገር ስልጣን ሃልዩካ እንታይ ክትኮን ኣለካ? ምቕሉል ክትከውን ኣለካ። ጽላል። ንዓና እኮ ተባዓት ዝገበረና፣ ተባዓትና ስለ ዝተፈጠርና ኣይኮነን። እሞ፣ ተባዓት ምቕሉላት ከም በዓል ዕንድኩር ዝኣምሰለ። እንታይ ክትከውን ኣለካ መስለካ? ሓቀኛታት ከኣ ክንኮን ኣለና። ኣነ ክጋገ እኽእል እየ። ጋግነ ይብለካ። ሕጂ ተጋግየ፣ ተጋግየ፣ ተጋግየ ክትብለካ ኤፍሬም ግደ፣ ቧእ፣ ኣታ ተጋጊና ክንገብሮ ዘይግባኣና። ምኽንያቱ እቶም ሰብ ሕድሪ ንሕና ከለና እንድሕር ጠሊምናዮም፣ ከይሞትና እንድሕር ጠሊምናዮም ሲ፣ እቶም ዘይፈልጦም እንዳ ከመይ ገይሮም፣ ስለዚ ኣካይዳና እዩ ይከውን። ሕጂ ናብኣቶም ጥራሕ ኣይነዘንብል። ንሕና ኸ እንታይ ክንገብሮም ኣለና? እዞም ቆልዑ እዚኦም ከመይ ጌርና ክንስሕሎም ኣለና? ካራ ብመብረድ እዩ ዝሰሓል። ንሕና ኸዓ መብረድ ኮይና ንስሓሎም፣ ኣጆኹም ንበሎም። ድሓር ከኣ ትሕቶም ክንከውን ንፈትን። ልዕላኻ እየ፣ ልዕላኻ እየ። ልዕላኻ እየ ተልካ፣ ኪድ በል፣ ልዕለይ ኩን ብልካ ክብለካ እዩ። ስለዚ ልዕለ ኢኻ ንስኻ፣ ሓንግረኒ ጥራሕ ኢና ክንብሎም ዘለና። እዞም ቆልዑ እዚኦም ኣወራርሳና ድኽመት ክህልወና ስለ ዝኽእል፣ ኣብ ምሕደራ ንበሎ፣ ኣብ ኣተኣላልያ ንበሎ፣ ኣብ ውርሲ ከመይ ጌርና፣ ከመይ ገይረ ነዞም ቆልዑ እዚኦም ሓደራ ይህቡ፣ ኣነ ከመይ ገይሮም፣ እንታይ ይብሉኻ ኣቦታት? ኣድጊ ወሊዳ ትዕርፍ ይብሉኻ ሕጂ። እንታይ ማለት? ውላድካ ከተርእዮ ኣለካ፣ ክትሓብኣሉ የብልካን። እንካ ዝወደይ ኣኽለና፣ እዚኣ ዝወደይ እስኻ ኣንበሳ ኩን። ንፋዕ። ሕጂ ዋላ ንእሽተይ ጌጋ ተጋግዩ፣ ደሓን እዚኣ ተሪፋትካ እምበር፣ እዚኣሲ ጽቡቕ ነይርካ። ሕጂ ነታ ኔጋቲቭ ጥራሕ ክትደሊ ክትብል ነቲ ቆልዓ እንታይ ትገብረሉ ከምስለካ? ከላ ድርባይ፣ ከላ ድርባይ። ዋላ ንውላድካ ሕጂ ከላ እንድሕር ኢልካዮ፣ ከላ እንዳበለ እዩ ዝኸይድ። ስለዚ ኣብ እንታይ ክኾኑ ኣለዎም ድያ እታ ንብሎ ዘለና? ጸገም ዝበሃል የብልናን። ተፈቲኑ እዩ። ካብ ይከኣል ናብ ዋርሳይ ርኢኻ ኢኻ። ወረራት ናይ እንታይ ርኢኻ? እንታይ ክዛረበካ? እንታይ ክብለካ ሕጂ? ኣጆኻ ዘድልዮ ህዝቢ ኣይኮነን። እዞም ቆልዑ እዚኦም ገለ ዘለዎም ቆልዑ እዮም። ገለ ሚስጢር ኣለዋ እዛ መሬት እዚኣ ክብለካ ኣለኹ። ካብ ኣቦታትካ፣ ካብ ኣቦሓጎታትካ ናይ ተሰዓርነት መንፈስ የብልናን። ህድማ ንጸሊ ምዃና ትፈልጡ? ሃዳሚ ማለት ኣብ ህዝባዊ ግንባር ሃዳሚ እንተልኳስ፣ ሃዳሚ ኢልና ኣነ ዓይኑ እንቁሮ። ይስዕረኒ ኸዓ ሓንሳብ ሃዳሚ ይብሎ ኸዓ፣ እቲ መልቆ እንድያ ሕጂ ንዓይ ሃዳሚ ክብለኒ ኣነ ኣይፈቱን እየ። ስለምንታይ እዩ ተጋዳላይ ሃዳሚ ምባል ጸልዎ? እቲ ሃዳሚ ኣይፈትዋን እዩ፣ ባህሪ ኣለና ንዓና ሕጂ። ተባዓት። እዚ መሬትና ተባዕ መሬት ድዩ ኮይኑ ዋላ እንታይ እቲ ኣሎ ብዙሕ ምስጢር፣ እቲ ምስጢር ኣይፈለጥኩዎን። ብዝኾነ እዞም ቆልዑ እዚኦም ኣብ ውርሶም ግን እንታይ ክኾኑ ኣለዎም? እንታይ ክብሉ ኣለዎም? በላሕቲ፣ ሰብ ኣእምሮ፣ መጻኢኦም ዝጥምቱ ሰባት ክኾኑ ኣለዎም። ሓጺር ክርእዩ የብሎም። ሓጺር ብርኣና ይሕጽረካ እዩ። ነዊሕ ትርኢ ተኾንካ ጸበባ ኣሎ፣ ራህዋ ኣሎ፣ ድኻም ኣሎ፣ ዕርፍቲ ኣሎ፣ ጥሜት ኣሎ፣ ጽጋብ ኣሎ፣ ጽጋብ ኣሎ። ከማና ዝዓረቐን ዘበለን ግን እዚ ዕርቃን እዚ ክቕጽል የብሉን። ራህዋ ጥራሕ ክመጸና፣ ናብ ራህዋ ክነስተንፍስ ኣለና፣ ክንሓስብ ኣለና። ራህዋ እንድሕር ሓሲብና ራህዋ ክመጸና እዩ። እንታይ ክትኮን ኣለካ? ካልእ ብግዝያዊ ጸገም ተሸቢርካ መኣዝንካ ምጥምዛዝ። ዋ፣ ናይ ማለት ዓለም እኮ ጸበባ እያ ንባዕላ። ኣይ፣ ዓለም እኮ ዋላ እተን ኤውሮጳ ዘሎ እቶም ምዕቡላት ሃገራት እኮ ኣሰይ ኢሉ ዝርቂ ዘሎ እዩ። እዚ ኢና ዘይንፈልጥ ኮይና ኢና እምበሪ ከማና ከማን የለን። ስርቂ የለን። ክፋእ የለን። ዓመፅ የለን። ናይ ዘይጠቕሙ እራይ ምራይ ፕሮፓጋንዳ ግደፎ። 100 ካብ 100 ኣብዚ ስኻ ድላይካ፣ ኣብ ድላይካ ሰዓት ሸናዕ እንዳልካ ትኸይድ። መን ትንክፈካ? 24 ሰዓት ጓል ኣንስተይቲ፣ ጓል ኣንስተይቲ ጀጥ ክትብል ትሓድር። ተዓሚጻ ሰሚዕካ ትፈልጥ? ግደ ሓቂ ንዛረብ ሕጂ ጸጋታትካ ካብ ምፍላጥ ጽቡቕ እዩ። ስለዚ ጸጋታትና እንተ ዘይንዕቅብ ኮይና መጻኢ ዕድልና ከይባላሸወና ምእንቲ እዚኣ ቀንዲ ክንጸቕጠላ ዘለና መጻኢ ዕድል፣ መጻኢ ዕድል ኤርትራ ጽባሕ ብርሃን ጽበየና ኣሎ። ሓጺር ግዜ እዩ። ይብል ነይሩ በለኒ። ሓጺር እቲ ግዜ፣ እቲ ጸገም ሕጂ ይቕንጠጥ ዘሎ። እቲ ደበና ከይዱ እዩ። እቲ ክፋእ ደበና ዝሓየላ እንተሓየላ ዝመጻ እንተመጻ እቲ ፈተነታት ኣኸቲሙ እዩ ሕጂ። እንታይ የድልየና ሕጂ? ንሕና ዕዮ ገዛና ንግበር። ዕዮ ገዛና ከመይ ጌርና ንገብር? ንፋቐር፣ ንሳነ፣ ሓንቲ መገዲ፣ ሓንቲ ላይን ንሓዝ። ሓንቲ ላይን እንተሒዝና ንዓና፣ ወዲ እዚ፣ ወዲ እዚ፣ ወዲ እዚ እናተባህለ ፈስፋስ ዝኾነ ናይ ዘይጠቕሙ እራይ ምራይ ቃላት ከተንበድብድ ክትውዕል ጽቡቕ እዩ። ንሕና ሓንቲ ንኹን። ድሕሪ ሓንቲ ኮይንና፣ እዞም ቆልዑ እዚኦም ከዓ ከመይ ጌርና ንስሓሎም፣ ከመይ ጌርና ኣጆኻ ንበሎም። ርኢኻዮም ኢኻ። ወራራት ናይ ቅድሚ ሕጂ ቆልዑ ተፃወንቲ። ትማሊ ሰብ ሰኪሕሎም፣ ሰብ መዳፍዕ ኮይኖም፣ ሰብ ረሻሻት ኮይኖም፣ ሰብ ኣጋር ኮይኖም፣ ሰብ ቡምባ ኢድ ኮይኖም፣ ተጋዳላይ ዝገብሩ ገይሮም። እዚ ናይ በዓል መን ኢኻ ትብሎ፣ ናይ በዓል ጾሮና ክንደይ ታንክታትን ክንደይ ሬሳን ርኢኻ ኢኻ። ተጋዳላይ ህዝባዊ ግንባር ዝገብሩ ሓሊፎሞ ከማን ስለ ዘለዉ ክኾንሎም ይፈልጥዎ እዮም። ጸገም ዝበሃል የብልካን። ብዛዕባ ኤርትራዊ መንእሰይሲ ኣይትሸገረሉ፣ ባዕሉ ስሑል እዩ ደሓን። ክቡራትን ክቡራንን ተኸታተልትና፣ ተጋዳላይ ግርማይ ዓንደ ወዲ ዓንደ፣ ታንክ፣ ብዛዕባ ናይ ውልቁ ህይወትን ስንክልንኡን ምስኡ ዝተሓሓዝ ገድላዊ ህይወቱን ብዝምልከት እውን ኣዕሊሉና ኣሎ። ኣብ ሳልሳይን መወዳእታን ክፋል ናይዚ ትሕዝቶ እዚ ዝመጽእ ሰሙን ከነቕርበልኩም ኢና። ክሳብ ሽዑ ሰሰናዩ ንኹላትና። ስለ ምክትታልኩም ኣዚና ነመስግነኩም። ደሓን ቀንዩ። ዓወት ንሓፋሽ። Amaro, maro, Davido, maro. Amaro, maro, Raginga, maro. Amaro, maro, Eritrea, maro. Ingistoro yoba. Ingistoro yoba. Ingistoro yoba. Ingistoro yoba. Ayaye. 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 Kujanja. Kujanja. Subanga. Kulubu. Kailale. Itaidi. Barata. Ode bikini. Subaya bikini. Lelelelelelele, zena lebiyanno. Lelelelelele, bila lebiyanno. Lelelelelele, bila lebiyanno. Ode bikini. Subaya bikini. Kujanja. Kujanja. Arbinga. Asinga. Ikida. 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 Amaro, maro, Davido, maro. Amaro, maro, Raginga, maro. Amaro, maro, Eritrea, maro. Ingistoro yoba. Ingistoro yoba. Ingistoro yoba. Ingistoro yoba. Ayaye. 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 Kujanja. Kujanja. Subanga. Kulubu. Kailale. Itaidi. ላለ ይተይዲ መራታ ሆደይ ቢክኒ ሱበይ ኣቢክኒ ለለለለለለለ ዘና ለብየኖ ለለለለለለ ቢላ ለብየኖ ለለለለለለ ቢላ ለብየኖ ሆደይ ቢክኒ ሱበይ ኣቢክኒ ጉንጃ ጉንጃ ኣርብኛ ኣስና ዲኪዳ ዲኪዳ ዲኪዳ።